ሰላም ወሰናይ ንዓኻትኩም ይኹን ፍቱዋት ተኸታተልትና። ናይ ሎሚ ዜናታት ስፖርት ከነስዕብ ኢና፣ ምክትታልኩም ብኣኽብሮት ንዕድም። ባርሴሎና ምስጢር ሜሲ ንዘልሓኾ ኣካል ትሕንሕነሉ። ብሰንበት ፊናንሳዊ ሓበሬታ ሜስን ንሱ ምስ ባርሴሎና ዘለዎ ዝርዝራዊ ውዕልን ዝገልጽ ምስጢራዊ ሰነዳዊ ሓበሬታ ኣብ እስጳኛዊት ጋዜጣ ኤል ሙንዶ ድሕሪ ምውጽኡ መዛረቢ ኣርእስቲ ማዕከናት ዜና ስፖርት ኮይኑ ኣሎ። ኣብቲ ዝወጸ ሓበሬታ፣ ሜሲ ምስ ባርሴሎና ናይ 550 ሚልዮን ዩሮ ውዕል ከም ዘለዎ ንስእሊ ሜሲ ኣሰንዩ ብሰፊሑ ተገሊጹ ኣሎ። በቲ ዝወጸ ሓበሬታ፣ ቁጥዐኡን ስንባድኡን ዝገለጸ ኣሰልጣኒ ባርሰሎና ሮናልድ ኮማን፣ ነቲ ምስጢራዊ ሓበሬታ ሜሲ ዘለሓኾ ኣካል ብሕጊ ክሕተት ምዃኑ ገሊጹ ኣሎ። ሜሲ እውን እቲ ብዛዕባ ፊናንሳዊ ሓበሬትኡን ምስታ ክለብ ዘለዎ ውዕልን ዝገልጽ ወጺኡ ዘሎ ምስጢራዊ ሰነድ ኣቖጢዕዎ ከም ዘሎ ብምግላጽ፣ ነቲ ጉዳይ ድሮ ናብ ጠበቓታቱ ኣመሓላሊፍዎ ከም ዘሎ ተፈሊጡ። ብሰንበት ኣብ ግጥም ላሊጋ ባርሴሎና ኣብ ልዕሊ ኣትለቲኮ ቢልባኦ 2 ብ1 ክትዕወት እንከላ፣ ኣሰልጣኒ ኮማን ድማ ነታ ሊዮኔል ሜሲ ብመንገዲ ነጻ ቅላዕ ኣብ ልዕሊ ኣትለቲኮ ቢልባኦ ዘመዝገባ መበል 650 ሸቶ ብናይ ሓጎስ ተመስጦ ክዕዘባ እዩ ተራእዩ። ይኹን እምበር፣ ሜሲ ምስ ባርሴሎና ዝኣተዎ ውዕል ዝመጽእ ሰነ ስለ ዘብቅዕ፣ ነቲ ኮኾብ ኣጥቃዓይ ካብ ኢዱ ከይሞልቆ ዝገብሮ ጠፊእዎ ዘንጸርጽር ዘሎ ኮማን፣ እቲ ዝለሓኾ ሓበሬታ ኣብ ርእሲታ ዘላታ ተወሰኸታ ኮይንዎ ከም ዘሎ እዩ ተገሊጹ። በዚ ኸኣ እቲ ኣሰልጣኒ ነቲ ሓበሬታ ናብታ እስጳኛዊት ጋዜጣ ዘለሓኾን ሓላፍነት ዝተሰከመን ኣካል ዘድሊ ምጽራይ ተገይሩ ምስ ተረኽበ ብሕጊ ክሕተትን ኣባል እታ ክለብ እንተ ደኣ ኮይኑ ድማ ካብታ ክለብ ብዘይ ዝኾነ ቅድመ ኩነት ክባረር ምዃኑን ኣፍሊጡ ኣሎ። ሓራቕ ምዃኑ ዝንገረሉ እዚ ሆላንዳዊ ኣሰልጣኒ ኣስዒቡ፣ ነዚ ሓበሬታ ናብ ህዝቢ ኣቃሊዑ ዘሎ ኣካል ዕላምኡ ነዛ ሕማቕ እዋን መዝሚዙ ንሜስን ንክለብ ባርሴሎና ንምዕናው ዝተዓጥቀ ሰብ እዩ። ሜሲ ግና በዚ ተገሊጹ ዘሎ መጠነ ገንዘብ ምስ ባርሴሎና ውዕል እንተኸተመ ብቑዕን ዝግብኦን ኮኾብ ተጻዋታይ ስለ ዝኾነ ይንእሶ እምበር ኣይዓብዮን እዩ ክብል ኣእምሮ ሜሲ ዘህድእ ቃላት ኣውጺኡ ኣሎ። ብመሰረት እቲ ኣብታ ጋዜጣ ወጺኡ ዘሎ ሓበሬታ፣ ሜሲ ዝኽፈሎ ኣታዊታት ብዝርዝር ክቐርብ እንከሎ፣ ሜሲ ንኽኽፈሎ ምስ ባርሴሎና ኣትይዎ ዘሎ ናይ 550 ሚልዮን ዩሮ ህሉው ውዕል ድማ ነታ ክለብ ኣደዳ ፊናንሳዊ ዕንወት ክትከውን ከም ዘገድዳ ዝገልጽ ወቐሳታት ብሰፊሑ ኣስፊሩ ኣሎ። ኣሰልጣኒ ኮማን ግና ኣብ ዝሓለፉ ዓመታት ሜሲ ንባርሳ ኣብ ምሕያልን ኣገደስቲ ዋናጩ ንኽጭብጥ እንዳኣ ሓጊዝዋ እምበር ኣየዕነዋን ክብል ነቲ ወቐሳ ኣሉታዊ ምላሽ ሂቡሉ ኣሎ። ወዲ 57 ዓመት ኮማን ብተወሳኺ፣ ሜሲ ንባርሴሎና እምበረ መጠን ብዙሕ ነገራት እዩ ኣበርኪቱላ። ዓወት ሜስን ባርሴሎናን ዘይተዋሕጠሎም ሓሳዳት ሰባት ግና ንዕኡን ነታ ክለብን ንምጉዳእ ኣብዚ ሜሲ ስለ ዘይማእምኦ ካብ ባርሳ ክወጽእ ይደሊ ኣሎ እናተባህለ ኣብ ዝጋወሓሉ ዘሎ ግዜ ነዚ ምስጢራዊ ሰነዳዊ ውዕል ናብ ህዝቢ ከሽሖሞ ኣለዉ። ነዚ ዘሕዝን ተግባር ፈጺሙ ዘሎ ኣካል ኣባል ክለብና እንተኾይኑ ድማ መጻኢ ዕድሉ ነታ ክለብ ምምዕዳው ጥራይ እዩ ክብል ኣረዲኡ። ኣብ መወዳእታ ሮናልድ ኮማን ወጺኡ ዘሎ ሰነድ ዘሕዝንን ጸገማት ዝፈጥርን እኳ ተኾነ፣ ሕጂ ግና ፍልልያትና ኣጽቢብና ክንሓብር ጥራይ እዩ ዘለና እምበር መፍቶት ማዕከናት ዜና ኣንጻር ክንከውን ኣይግብኣናን። ሊዮኔል ሜሲ ድማ ናይ ብሓቂ ብሉጽ ተጻዋታይ እዩ። ብዘይ ብኡ ክንዕወት ኮነ ርእስና ከነልዕል ብዙሕ ዝከኣል ኣይኮነን ክብል ኣብ ሜሲ ዘለዎ ኣድናቖት ገሊጹ። እዚ ከምዚ ኢሉ እንከሎ፣ ነቲ ዝለሓኾ ሓበሬታ ሓላፍነት ክወስድሉ ዝኽእሉ ዝተመረጹ ሓለፍቲ ናይታ ክለብ ክኾኑ ከም ዝኽእሉ ኣብ ዝግለጸሉ ዘሎ እዋን፣ ናይ ቅድም ፕረዚደንት ባርሴሎና ዝነበረ ጆሴፕ ማርያ ባርቴሙ ኣብ ምልሓኽ ውዕል ሜስን ባርሴሎናን ኢድ ከም ዘይብሉ ገሊጹ። ባርቴሙ ኣስዒቡ፣ እዚ ተፈጺሙ ዘሎ ኣዝዩ ከቢድ ጉዳይ ጥራይ ዘይኮነ፣ ከምዚ ዓይነት ውዕላት ምቅላዕ እውን ፍጹም ሕጋዊ ኣይኮነን ክብል ንኢስፖርት ስሪ ሓቢሩን ንሱ ኣብ ተግባር ኢዱ ከም ዘይሓወሰን ተዛሪቡ። ፕረዚደንት ኮሎን ቅድሚ ኮሮናን ኣብ ምቅላዕ ማህያ ሜሲ ይከላኸል ከም ዝነበረ ዝጠቐሰ ባርቴሙ፣ ኣብ መስኮት ቴሌቪዥን ቀሪብካ ምዝራብን ሰባት ምኽሳስን ምውንጃልን ቀሊል እኳ እንተኾነ፣ እዚ ተገይሩ ዘሎ ግን ቀልዲ ስለ ዘይኮነ፣ ክሳብ ናብ ቤት ፍርዲ ከብጽሕ ዝኽእል እዩ ክብል እቲ ጉዳይ ብዕቱብ ክተሓዝ ከም ዝግባእ ኣስሚሩሉ። ባርቴሙ ኣብ መወዳእታ፣ ሜሲ ዝኽፈሎ መጠነ ገንዘብ ብዓይኒ ፕሮፌሽናልን ንግዳውን ምኽንያታት ክረአ እንከሎ፣ ነቲ ኮኾብ ኣጥቃዓይ ዝግብኦ ምዃኑ ኣስሚሩሉ። ለበዳ ኮሮና ቫይረስ እንተዘየጋጥም ነይሩ እውን፣ ባርሴሎና ነቲ ምስ ሜሲ ከም ዝገበረቶ ተቓሊዑ ዘሎ ልዕሊ ፍርቂ ቢልዮን ዩሮ ውዕል ነቲ ተጻዋታይ ከይተሸገረት ምኸፈለቶ ነይራ ድማ ይብል። ኣንቶኒ ማርሲያል ናይ ሞት መጠንቀቕታ በጺሕዎ። ኣባል ማንቸስተር ዩናይትድ ኣንቶኒ ማርሲያል መንነቶም ካብ ዘይተፈልጡ ወገናት ናይ ሞት መጠንቀቕታ ዝሓዘ መልእኽቲ ብኦንላይን ድሕሪ ምቕባሉ ኣብ ከቢድ ጭንቀት ተሸሚሙ ከም ዝርከብ ይሕበር ኣሎ። ብመሰረት ዝተፈላለያ ማዕከናት ዜና ስፖርት፣ እቲ ህዱእ ጠባይ ዝውንን ወዲ 25 ዓመት ፈረንሳዊ ጋንትኡ ዝሓለፈ ሰሙን ኣብ ሜዳኣ ብሸፊልድ ዩናይትድ 2 ብ1 ድሕሪ ምርታዓ'ዩ ከምዚ ዝበለ ዘይተጸበዮ መጠንቀቕታ ዝመጾ ዘሎ። በዓልቲ ቤቱ ሜላይኒ እውን ኣብ ኢንስታግራም "ምስ በዓል ቤትኪ ክንቀትለኪ ኢና" ዝብል ተመሳሳሊ መጠንቀቕታን ኣነዋሪ ዝኾነ ዓሌታዊ ጸርፍን በጺሕዋ ምህላዉ ተፈሊጡ ኣሎ። ክልቲኦም መጻምድቲ በቲ ዝበጽሖም ናይ ሞት መጠንቀቕታ ፍጹም ድቃስ ስኢኖም ከም ዘለዉ ዘመልከተት ሜል ኦንላይን፣ ማዕከናት ዜና ማንቸስተር ዩናይትድ ጸጥታዊ ሓለዋ መንበሪ ቤቶም ንምሕያል ክትሕግዞም ጻውዒት ኣቕሪቦምላ ኣለዉ። ዋላ እኳ ማንቸስተር ዩናይትድ ብዛዕባ እዚ ጉዳይ ኣመልኪታ ርእይቶ ካብ ምሃብ ተቖጢባ እንተላ፣ ነቲ ጻውዒት ግን እወታዊ ምላሽ ብምሃብ ጸጥታ ናይቲ ማርሽያል ምስ ሓዳሩ ዝነብረሉ ህንጻ ንምውሓስ ተበግሶ ክትወስድ ጀሚራ ምህላዋ ክፍለጥ ተኻኢሉ ኣሎ። እታ ኣብ መሳልል ፕሪምየር ሊግ ብማንቸስተር ሲቲ ተበሊጻ ኣብ ካልኣይ ደረጃ ተሰሪዓ እትርከብ ዓባይ ክለብ፣ ዝሓለፈ ዓመት ዕሉላት ደገፍታ ንመንበሪ ቤት ፈጻሚ ምክትል ኣቦ ወንበራ ኤድ ውድወርድ ሓዊ ድሕሪ ምርኩዖም ቅልጡፍ ናይ ጸጥታ ሓገዝ ከም ዝገበረትሉ ኣይርሳዕን። ብዘይካ ኣንቶኒ ማርሽያል ኣብ መስመር ምክልኻል ናይታ ጋንታ ዝጻወት ኤክሰል ትዋንዚበ እውን ድሕሪ እቲ ምስ ሸፊልድ ዩናይትድ ዘካየድዎ ግጥም ብማሕበራዊ መራኸቢታት ዓሌታዊ ጸርፊ ከም ዝዘነቦ እዩ ዝሕበር ዘሎ። ኣዝዩ ሓያል መልእኽቲ ዘለዎ ቪድዮ ኣብ ኢንስታግራም ብምጽዓን ነቲ ዘለፋ ምላሽ ከም ዝሃበሉ እውን ክፍለጥ ተኻኢሉ ኣሎ። ድሕሪ እቲ ፍጻሜ ኣሰልጣኒ ማንቸስተር ዩናይትድ ሶልሻየር ኣብ ዝሃቦ ሓበሬታ፣ ኣብ 2021 ከምዚ ዝበለ ክትሓስቦ ዘይትኽእል በደላት ኣብ ልዕሊ ተጻወትትና ምፍጻሙ ኣዝዩ ዘሕዝን እዩ። ኣብዚ ስልጡን እዋን ዓሌታዊ ዘለፋ ፈጺሙ ዘይቅቡልን ፍንፉንን እዩ ክብል ገሊጹ ኣሎ። ንሱ ወሲኹ፣ ነዚ ጸገም እዚ ንምቅላስ ኣብ ፕሪምየር ሊግ ንነዊሕ ዝቐጸለ ጎስጓስ ከነካይድ ጸኒሕና ኢና። ግና ዘይተረድኦም ገለ ሰባት ኣለዉ። እዞም ሰባት እዚኣቶም ድማ መንነቶም ከዊሎም ንማሕበራዊ መራኸቢታት እዮም ከም መሕብኢ ዝጥቀምሉ ዘለዉ። እዚኣቶም ደገፍቲ ማንቸስተር ዩናይትድ እውን ኣይኮኑን ክብል ተዛሪቡ። ዓሌትነት ካብ ኩዕሶ እግሪ ኤውሮጳ ምሕካኽ ኣቕቢጹ ዘሎ ሕዱር ሕማም ከም ዝኾነ እዩ ዝግለጽ። ኔግሮ፣ ህበይ፣ ጋውና፣ ወዓግ ወዘተ ዝብሉ ናብ ጸለምቲ ተጻወትቲ ዘነጻጽሩ ኣነወርቲ ጸርፍታት ምስማዕ፣ ንዕኡ ዝውክሉ ምስልታት ምጥቃዕን ካልእን ልሙድ ኮይኑ ምህላዉ ድማ ዝተፈላለዩ ወገናት የመልክቱ። ሞሪኖ ቶተንሃም ኣብ ሕማቕ ኩነታት ከም ዘላ ተኣሚኑ። ኣሰልጣኒ ቶተንሃም ጆዜ ሞሪኖ ጋንትኡ ብሰንበት ምሸት ድሕሪ ዘጋጠማ ስዕረት ኣብ ሕማቕ ኩነታት ከም ዘላ ተኣሚኑ። ንሱ ድሕሪ እቲ ብዓወት ብራይተን ዝተዛዘመ ግጥም ንስካይ ስፖርትስ ኣብ ዝሃቦ ሓበሬታ፣ ተጻወቱ በቲ ኣብ ውሽጢ ኣርባዕተ መዓልታት ንኻልኣይ ግዜ ዘጋጠሞም ተኸታታሊ ስዕረት ኣብ ከቢድ ጓሂ ከም ዝርከቡ፣ እዚ ኸኣ ንስነ ኣእምሮኣዊ ኩነታቶም ሃስይዎ ከም ዘሎ ገሊጹ። ዘደንቕ ብቕዓት እናንጸባረቑ ንቀዳማይ እብረ ናይቲ ግጥም ዓብሊሎሞ ዘምሰዩ ተጻወትቲ ብራይተን ነታ እንኮ መዐወቲት ሸቶኦም ኣብ መበል 19 ደቂቖም ከመዝግብዋ ክኢሎም። ዋላ እኳ ተጻወትቲ ቶተንሃም ኣብ ካልኣይ እብረ ብፍላይ ድማ ኣብተን መወዳእታ 30 ደቓይቕ ክበራበሩ ክኢሎም እንተነበሩ፣ ኩዕሶ ግን ምስ ሰኪዐት ብራይተን ከራኽቡ ኣይከኣሉን። እዚ ኸኣ ቶተንሃም ብዘይ ኮኾብ ኣጥቃዓያን ሓለቓ ጋንታኣን ሃሪ ኬን ጎደሎ ምዃና ዘርኢ ጭቡጥ ኣብነት ምዃኑ ተንተንቲ ስፖርት ይሕብሩ ኣለዉ። ሃሪ ኬን ኣብቲ ዝሓለፈ ሓሙስ ምሸት ጋንትኡ ብሊቨርፑል 3 ብ1 ዝተዳኸተሉ ግጥም እዩ ኣብ ክልቲኡ ዓንካር ዓንካሪትኡ ድሕሪ ዘጋጠሞ መጉዳእቲ ካብ ጸወታ ክርሕቕ ተገዲዱ ዘሎ። ክሳዕ ዝሓዊ ንውሕ ዝበለ መዓልታት ክወስደሉ ምዃኑ ድማ ይግለጽ ኣሎ። ኣብቲ ናይ ሰንበት ጸወታ እምበኣር ንተራ ሃሪ ኬን ክዋጽኦ ትጽቢት ተነቢሩሉ ዝነበረ ጋሬዝ ቤል ዳርጋ ደቂሱ እዩ ኣምስዩ ምባል ይከኣል። ንኩነታቱ ክጻወሮ ዘይከኣለ ሞሪኖ ድማ ኣብ መበል 62 ደቂቕ ቀይሩ ኣውጺእዎ። ባህ ከይበሎ ድማ ናብ መንበር ተቐየርቲ ከምርሕ ተራእዩ። ቤል ብደገፍቲ ቶተንሃም እውን ይዝለፍ እዩ ዘሎ። ንብቕዓት ተጻወትቲ እናገምገመ ነጥቢ ዝህብ መርበብ ሓበሬታ፣ ቤል ኣብቲ ናይ ሰንበት ምሸት ንዘርኣዮ ብቕዓት ካብ 10 3 ነጥቢ ጥራይ ሂብዎ ኣሎ። ቶተንሃም ካብዘን ኣብ መወዳእታ ዘካየደተን ሸሞንተ ግጥማት ኣብተን ኣርባዕተ ክትሰዓር ክኢላ ኣላ። በዚ ኸኣ ካብታ ኣብ ራብዓይ ደረጃ ዘላ ሌስተር ሲቲ ብ6 ነጥቢ፣ ካብታ መሪሕነት ፕሪምየር ሊግ ተረኪባ ዘላ ማንቸስተር ሲቲ ድማ ብ11 ነጥቢ ድሒራ ኣብ ሻድሻይ ደረጃ ተቐሚጣ ትርከብ። ቶተንሃም ኣብ ላዕለዋይ ደረጃ ፕሪምየር ሊግ ከም ዘይነበረት ኣብ ውሽጢ ሒደት መዓልታት ናብዚ ደረጃ እዚ ከተንከራሩ ምኽኣላ ድማ እቶም ሎሚ ዓመት ጽዋእ ፕሪምየር ሊግ ክትዓትር ተጸብዮማ ዝነበሩ ደገፍታ ካልእ ስትረፍ ኣብ ሻምፒዮንስ ሊግ ኤውሮጳ ናይ ምስታፍ ተኽእሎኣ እውን ኣጠራጢርዎም ኣሎ። ተንተንቲ ስፖርት ፕሪምየር ሊግ ብወገኖም ብፍላይ ሃሪ ኬን ሓዊ ናብ ጸወታ ክሳዕ ዝምለስ እታ ጋንታ ኣብ መሳልል ፕሪምየር ሊግ ናብ ታሕቲ ምንሽርታት እንተዘይኮይኑ ናብ ላዕሊ ምሕኳር ክኸብዳ ምዃኑ ይእምቱ ኣለዉ። ሞሪኖ እውን ነብሱ ግዲ ነጊርዎ ኮይኑ ናብ ቶተንሃም ካብ ዝመጽእ ንደሓር ንነብሱ እቲ እንኮ ኣነ ኢሉ ካብ ምግላጽ ተቖጢቡ እዩ ዘሎ። ብሩኖ ፈርናንደዝ ንማንቸስተር ዩናይትድ ቃል ኣትዩላ። ኣከፋፋሊ ማንቸስተር ዩናይትድ ብሩኖ ፈርናንደዝ ኣብ ሜዳ ኦልድ ትራፎርድ ኣብ ዝጸንሓሉ ሓደ ዓመት ኣብ ዝዘከረሉ ኣብታ ክለብ ንብዙሕ ዓመታት ክጻወት መደብ ከም ዘለዎ ሓቢሩ። ብብዙሓት ዓበይቲ ክለባት ኤውሮጳ እናተደለየ ዝሓለፈ ዓመት ብ58 ሚልዮን ፓውንድ ካብ ስፖርቲንግ CP ናይ ፖርቱጋል ብሬድ ዴቪልስ ዝተወነነ ፈርናንደዝ ኣብታ ዓርሞሽሽ እንግሊዛዊት ክለብ ቁመኑ ይኹን ኣበርክትኡ ብጽቡቕ ዝግስግስ ዘሎ ተጻዋታይ እዩ። ብቐዳም ምሸት ኣብ ዝተኻየደ ግጥም ክለባት ኣርሰናልን ማንቸስተር ዩናይትድን ብናይ ሓባር ውጽኢት 0-0 ክዛዘም እንከሎ ብዙሕ ተስፋ ተነቢሩሉ ዝነበረ ፈርናንደዝ ግን ኣብቲ ጸወታ ብዙሕ ኣበርክቶ ክገብር ከም ዘይተራእየ እዩ ተሓቢሩ። እንተኾነ እቲ ወዲ 26 ዓመት ፖርቱጋላዊ ምስ ማንቸስተር ዩናይትድ ንነዊሕ ዓመታት ናይ ምጽዋት ሕልምን ባህግን ከም ዘለዎ ገሊጹ ስለ ዘሎ ነታ ክለብ ብሕጂ ብዙሕ ከበርክተላ ከም ዝኽእል እዩ ዝሕበር። ድሕሪ እቲ ኣብ ሜዳ ኣርሰናል ዝተሰላሰለ ናይ ሸቶ ኣልቦ ምሸት ግጥም፣ ፈርናንደዝ ኣብ ማሕበራዊ መራኸቢታቱ ኣብ ዝሃቦ ሓበሬታ፣ ሕጂ ብዛዕባ ውጽኢት ናይቲ ምስ ኣርሰናል ዝገበርናዮ ግጥም ኣይኮንኩን ክዛረብ ደልየ ዘለኹ። እንታይ ደኣ ከም ኣባል ሬድ ዴቪልስ መጠን ናይ ሓደ ዓመት ጻንሖተይ ኣብዛ ክለብ ክጽንብል እየ ደልየ ዘለኹ። ብሕጂ ኸኣ ነዛ ክለብ ናብ ዝሓሸ ንምሕኳር ሓቢርና ክንሰርሕ ተስፋይ ልዑል ኢሉ። ንሱ ስዒቡ፣ ኣብ ኣፍ ልበይ ናይ ማንቸስተር ዩናይትድ ኣርማ ዘለዎ ማልያ ለቢሰ ምጽዋተይ ናይ ብሓቂ ከም ሓበን እየ ዝቖጽሮ። ታሪኽ ኩዕሶ እግሪ ናይዛ ክለብ ድማ ኣብ ወኒ ብዙሓት ዝተሰረተ እዩ። ኣነ ኣብዚ ዘለኹ ድማ ነዚ ሓድጊ እዚ ንምቕጻል እዩ። ክሳብ ኣብ ዓወት ዝበጽሕ ድማ ኣይከዕርፍን እየ ክብል ወሲኹ ገሊጹ። ኣብ መወዳእታ ብሩኖ ፈርናንደስ ንልዑል ሓገዝ ደገፍቲ ማንቸስተር ዩናይትድ ድሕሪ ምምስጋን፣ ናይ ማንቸስተር ዩናይትድ ቀዳመይቲ ናይ ሓደ ዓመት ጻንሖተይ ሓንቲ ካብተን ኣብ ኦልድ ትራፎርድ ዝጸንሓለን ብዙሓት ዓመታት እያ። ስለዚ ክብሪ ንማንቸስተር ዩናይትድ ዝብል ናይ ጽሑፍ ጭርሖ እዩ ኣብ ማሕበራዊ ገጻቱ ኣስፊሩ። ብሩኖ ፈርናንደዝ ኣብ ሜዳ ኦልድ ትራፎርድ ናይ ሓደ ዓመት ጻንሖቱ ንማንቸስተር ዩናይትድ 28 ሸቶታት ከቑጽረላ እንከሎ፣ ኣብ 18 ሸቶታት ድማ ሓገዙ ኣበርኪቱ። መሓመድ ሳላሕ ብዓወት ሊቨርፑል ይጠራጠር። ኣጥቃዓይ ክለብ ሊቨርፑል መሓመድ ሳላሕ፣ ሬድስ ከም ናይ ዝሓለፈ ዓመት ሎሚ ዓመት እውን ናይ ፕሪምየር ሊግ ክብራ ክትዕቅብ እንተ ደኣ ኮይና፣ ኣብ ነፍሲ ወከፍ ግጥም ክትዕወት ኣለዋ ክብል ተዛሪቡ። እዚ እንተዘይኮይኑ ግን እታ ክለብ ነቲ ናይ ዝሓለፈ ዓመት ክብራ ክትደግም ከም ዘይትኽእል ኣረዲኡ። ኣብቲ ብሰንበት ምሸት ዝተኻየደ ግጥም ክለባት ሊቨርፑልን ዌስትሃምን፣ ሊቨርፑል ኣብ ልዕሊ ዌስትሃም 3-1 ክትዕወት እንከላ፣ ነቲ ሜዳ ክዕንድረሉ ዘምሰየ መሓመድ ሳላሕ ድማ ነታ ክለብ ድሕሪ ዕረፍቲ ክልተ ሸቶታት ብስሙ ኣግዚምዋ እዩ። በዚ ኸኣ ነታ ኣብ ሰደቓ ፕሪምየር ሊግ ካብ መሪሕነት እናንቆልቆለት ክትከይድ ዝጸንሐት ሊቨርፑል፣ ካብታ መሪሕነት ሒዛ ዘላ ማንቸስተር ሲቲ ብ4 ነጥቢ ድሒራ ናብ ሳልሳይ ደረጃ ክትድይብ ሓጊዝዋ ኣሎ። ይኹን እምበር ሊቨርፑል ሎሚ ዓመት እውን ዋንጫ ፕሪምየር ሊግ ክትስፍስፍ እንተ ደኣ ኮይና፣ ኣብ ነፍሲ ወከፍ ጸወታ ዓወት ክሳዕ ዘየመዝገበት ሕልማ ጋህዲ ከም ዘይከውን ከኣ እቲ ኮኸብ ኣጥቃዓይ ንስካይ ስፖርት ኣብ ዝሃቦ መግለጺ ሓቢሩ ኣሎ። ዝመጽእ ሰንበት ማለት 7 ለካቲት ምስ ማንቸስተር ሲቲ ሓያል ግጥም ዝጽበያ ዘሎ ሊቨርፑል፣ ነቲ ብሰንኪ መጉዳእቲ ናይ ቪርጂል ቫን ዳይክ፣ ጆ ጎሜዝን ዮኤል ማቲፕን ኣብ መስመር ምክልኻል ኣጋጢምዋ ዘሎ ዓቢ ሃጓፍ ኣብ ምዕባስ ሓያል ብድሆ ከም ዘጋጥማ እዩ ብኣግኡ ተኣሚቱ ዘሎ። ኣበርክቶ ናይቲ ኣብ ዝተፈላለየ ኣጋጣሚታት ካብ ሊቨርፑል ወጺኡ ምስ ካልኦት ዓበይቲ ክለባት ኤውሮጳ ክጻወት ድሌት ከም ዘለዎ ክገልጽ ዝጸንሐ ወዲ 28 ዓመት መሓመድ ሳላሕ ድማ ብቐሊል ዘይግመት ክኸውን እዩ። መሓመድ ሳላሕ ኣብዚ ወቕቲ ኣብ ሽዱሽተ ግጥማት ፕሪምየር ሊግ ብዘይ ሸቶ ካብ ሜዳ ከም ዝወጸ እዩ ዝሕበር። ተወሰኽቲ ዜናታት። ኮኾብ ኣጥቃዓይ PSG ብራዚላዊ ኔይማር ካብታ ፈረንሳዊት ክለብ ክወጽእ ድሌት ከም ዘይብሉ ኣፍሊጡ። ንሱ ብዛዕባ መጻኢኡ ኣመልኪቱ ምስቲ F1 ዝተባህለት ማዕከን ዜና ኣብ ዘካየዶ ቃለ መሕትት፣ ኣነ ምስ PSG ሕጉስ ስለ ዘለኹ ምስኣ ክጸንሕ እየ ዝደሊ። ንPSG ዓባይ ጋንታ ንምግባር ድማ ምስ ብጾተይ ኮይነ ኩሉ ዝከኣለኒ ክገብር እየ። ምባፐ እውን ከምዚ ኸማይ ናይ ምጽናሕ ድሌት ክህልዎ ተስፋ እገብር ክብል ሓቢሩ። እዚ ወዲ 28 ዓመት ኣጥቃዓይ ነዚ ዝገልጽ ዘሎ፣ ምስ ምባፐ ካብታ ጋንታ ወጺኦም ናብ ላሊጋ ከምርሑ ድሌት ከም ዘለዎም ብሰፊሑ ክውረየሎም ድሕሪ ምጽንሑ እዩ። ሕሉፍ ናይ ንእስነት ባህርያት ከም ዘለዎ ዝንገረሉ ኔይማር፣ ብተደጋጋሚ ሓሳቡ ዝቕይር ብምዃኑ፣ እዚ ሂብዎ ዘሎ ሓበሬታ ንጋንትኡ ከቕስና ከም ዘይክእል እዩ ዝሕበር። መስኮት ምስጋር ተጻወቲ ኤውሮጳ ንኽዕጾ ሒደት ሰዓታት ጥራይ ተሪፍዎ ኣብ ዘለወሉ እዋን፣ ሊቨርፑል ምስ ክለብ ፕሪስተን ዝጻወት በን ዴቪስ ብ2 ሚልዮን ፓውንድ ንኸተፈርሞ ኣብ ጥርዚ በጺሓ ተባሂሉ። እታ እንግሊዛዊት ክለብ ብምኽንያት መጉዳእቲ ቫን ዳይክን ጎሜዝን ኣብ መስመር ምክልኻል ኣጋጢምዋ ዘሎ ሃጓፍ ንምዕባስ ክትብል እያ ነዚ ወዲ 25 ዓመት እንግሊዛዊ ተኸላኻላይ ከተፈርሞ ተቓሪባ ዘላ። እዛ ጋንታ ኣቐዲማ ንተኸላኻላይ ኣርሰናል ሙስታፍን ተኸላኻላይ ዌስትሃም ኢሳ ዲዮፕን ዓይና ኣውዲቓትሎም እኳ ተነበረት፣ ኣብ መወዳእታ ግን ንቤን ዴቪስ እያ መሪጻ። ሊቨርፑል ንዴቪስ ናይ ምፍራም መስርሕ እንተሰሊጥዋ፣ ንወዲ 19 ዓመት ተኸላኻላይ ሴፕ ቫንደንበርግ ብልቓሕ ንሓደ ዓመት ናብ ፕሪስተን ከተፋንዎ ትጽቢት ከም ዘሎ ጋዜጣ ኢንዲፐንደንት ሓቢራ። ሊቨርፑል ብዘይካዚ ነቲ ዋግኡ 35 ሚልዮን ፓውንድ ዝትመን ተኸላኻላይ ሻልከ ኦዛን ካባክ ብልቓሕ ንኸተፈርሞ እውን ኣብ ስምምዕ በጺሓ ኣላ። እቲ ተሪፉ ዘሎ ገለ መስርሓት እንተሰሊጥዋ ድማ፣ እቲ ተኸላኻላይ ሎሚ ኣብ ጀርመን ሕክምናዊ መርመራ ብምክያድ ጽባሕ ናብ ዓዲ እንግሊዝ ክበርር እዩ። ሊቨርፑል ነዚ ተጻዋታይ ብ1.5 ሚልዮን ፓውንድ ልቓሕ ከተጻውቶ እያ ተሰማሚዓ ዘላ። ልቕሑ ምስ ወድአ እውን ብኣስታት 16 ሚልዮን ፓውንድ ክትዕድጎ ምርጫ ክህልዋ እዩ። ብዋይን ሩኒ እትዕለም ዘላ ክለብ ደርቢ ካውንቲ ቅድሚ መስኮት ምስጋር ተጻወትቲ ሎሚ ለይቲ ምዕጻዉ ንውልዶ ተኸላኻላይ ማንቸስተር ዩናይትድ ቴገን ሜንጊ ብልቓሕ ከተፈርሞ ላዕልን ታሕትን ትብል ምህላዋ ተሓቢሩ። ብመሰረት ስካይ ስፖርትስ፣ እታ ኣብ ካልኣይ ዲቪዥን እትጻወት ክለብ ነዚ ወዲ 18 ዓመት እንግሊዛዊ ተኸላኻላይ ነዚ ተፋሪቑ ዘሎ ወቕቲ ስፖርት ንኽጻወተላ ጥራይ እያ ከተፈርሞ እትደሊ ዘላ። ኣብ ስምምዕ ክትበጽሕ ተቓሪባ ምህላዋ ድማ ይሕበር ኣሎ። ኣካዳሚ ማንቸስተር ዩናይትድ ካብ ዘፍረዮም ተጻወትቲ ሓደ ዝኾነ ሜንጊ ምስ ትሕቲ 23 ዓመት ተጻወትታ ጋንታዩ ተሰሊፉ ክጻወት ጸኒሑ። ናይ ቸልሲ ቢሊ ጊልሞር ብልቓሕ ናብ ሳውዝሃምፕተን ክሰጋገር ዝነበሮ ተኽእሎ ከም ዝቀሃመ ተሓቢሩ። እቲ ወዲ 19 ዓመት ስኮትላንዳዊ ኣብ ትሕቲ ሓድሽ ኣሰልጣኒ ቶማስ ቱሸል መሳጢ ብቕዓት ከርኢ ብምኽኣል እዩ ኣብታ ጋንታ ክጸንሕ ተዳልዩ ዘሎ። እዚ ኸኣ ነታ ቅድሚ ምዕጻው መስኮት ምስጋር ተጻወትቲ ብልቓሕ ከተፈርሞ ተሃንጥያ ዝጸንሐ ሳውዝሃምፕተን ተስፋ ኣቑሪጽዋ ከም ዘሎ ተሓቢሩ። ጊልሞር ዋላ እኳ ድሕሪ ምምጻእ ቶማስ ቱሸል ጋንትኡ ኣብ ዘካየደተን ክልተ ግጥማት ክስለፍ እንተዘይከኣለ፣ ኣብ እዋን ልምምድ ብዘርእዮ ዘሎ ልዑል ብቕዓት ግን ኣብ ዝሓጸረ ግዜ ናይ ምጽዋት ዕድል ክወሃቦ ምዃኑ እዩ ብኣሰልጣኒኡ ተነጊርዎ ዘሎ። ኣሰልጣኒ ማንቸስተር ዩናይትድ ሶልሻየር ሰለስተ ካብ ተጻወትቱ ናብ ዕዳጋ ክወርዱ ኣዚዙ። ብመሰረት ወግዓዊ መርበብ ሓበሬታ ናይታ ክለብ፣ ማንቸስተር ዩናይትድ መስመር ምክልኻላ ንምሕያል ሓደስቲ ተጻወትቲ ቅድሚ ምዕዳጋ፣ ነቶም ዘለውዋ ብዙሕ ኣገዳስነት ዘይብሎም ተጻወትታ ግድን ክትሸጦም ከም ዘለዋ እዩ እቲ ኣሰልጣኒ ኣተሓሳሲቡ ዘሎ። እቶም ክሽየጡ ኣለዎም ዝብሎም ሰለስተ ተጻወትቲ ድማ ማርኮስ ሮኮ፣ ፊል ጆንስ ከምኡ ድማ ሴርጂዮ ሮሜሮ እዮም። ማንቸስተር ዩናይትድ ኣብ መስመር ምክልኻል ንሃሪ ማጉዌር ዝተሓጋገዞ ብሉጽ ተኸላኻላይ ኣብ ምንዳይ እያ እትርከብ። ነቲ ዋግኡ 60 ሚልዮን ፓውንድ ተተሚኑ ዘሎ ኮኾብ ተኸላኻላይ ሴቪያ ጁልየስ ኮንደ ድማ ዓይና ኣውዲቓትሉ ምህላዋ ይሕበር። እዚ ወዲ 22 ዓመት ብሉጽ ፈረንሳዊ ብክለባት ባየር ሙኒክ፣ ጁቬንቱስን ሪያል ማድሪድን እውን ይድለ ከም ዘሎ እዩ ዝንገረሉ። ጆዜ መሪኖ ፈጺሙ ረሲዕዎ ዘሎ ተኸላኻላይ ቶተንሃም ዳኒ ሮዝ ካብ ትራብዞን ስፖር ዝተባህለ ቱርካዊት ክለብ ንዝቐረበሉ ጠለብ ነጺግዎ። እቲ ኣብ ጥሪ 2020 ኣንጻር ሊቨርፑል ድሕሪ ምስላፉ ካብ መንበር ተቐየርቲ ፈጺሙ ምንቕ ክብል ዘይከኣለ ዘሎ ወዲ 30 ዓመት ተኸላኻላይ ናብ ዌስት ብሮም ናይ ምስጋሩ ተኽእሎ እውን ቅሂሙ ብምህላው፣ ክሳዕ ውዕሉ ኣእኪሉ ዝመጽእ ክረምቲ ብነጻ ዝዘዋወር ምስ ቶተንሃም ክጸንሕ ምዃኑ እዩ ዝንገረሉ ዘሎ። ሮስ ንቶተንሃም ኣብ 2007 እዩ ተጸንቢርዋ። ካብ ሽዑ ንደሓር ድማ ኣብ 214 ግጥማት ተሰሊፉ ኣሎ። እዚ ከምዚ ኢሉ እንከሎ፣ ደለ ዓሊ ናብ ፒኤስጂ ንምስግጋር ዝነበሮ ዕድል ዳርጋ ኣኽቲሙ ከም ዘሎ ይሕበር ኣሎ። እቲ ካብ ሞሪኖ ተገዳስነት ስኢኑ ዘሎ ወዲ 24 ዓመት እንግሊዛዊ፣ ምስቲ ዝፈትዎ ናይ ቅድም ኣሰልጣኒኡ ማውሪሾ ፖቸቲኖ ተጸንቢሩ ንምጽዋት እዩ ናብ ፒኤስጂ ክሰጋገር ክልምን ጸኒሑ። እንተኾነ፣ ጋንትኡ ኣብ መስመር ምክፍፋል ናይ ተጻወትቲ ሕጽረት ከም ዘለዋ ብምግላጽ፣ ንደለ ዓሊ ኣብ ዝተኸፊቱ ዘሎ መስኮት ምስግጋር ተጻወትቲ ክትለቆ ድሌት ኣየርኣየትን። ቶተንሃም ነቲ ናብ ኢንተር ሚላን ዘፋነወቶ ኣከፋፋሊኣ ክሪስቲያን ኤሪክሰን ክትመልሶ እኳ ፈቲና እንተነበረት፣ ክሰልጣ ግና ኣይከኣለን ኣሎ። በዚ ኸኣ ንደለ ዓሊ ብልቓሕ ናብ ፒኤስጂ ከተፋንዎ ዝነበራ መደብ ዝሰረዘቶ ትመስል ኣላ። ብዝኾነ ግን ናይ መወዳእታ ዕጫ ደለ ዓሊ እንታይ ከም ዝኸውን ሎሚ ለይቲ ክረአ እዩ። ማንቸስተር ሲቲ ንዲየጎ ኮስታ ከተፈርሞ ድሌት ከም ዘይብላ ኣፍሊጣ። እታ ክለብ ነዚ ትብል ዘላ፣ ኮስታ ምስ ኣትለቲኮ ማድሪድ ዝነበሮ ውዕል ድሕሪ ምስራዙ፣ ምስ ማንቸስተር ሲቲ ክጽንበር ይኽእል እዩ ዝብል ወረ ድሕሪ ምዝርግሑ እዩ። ማንቸስተር ሲቲ ዋላ እኳ ብቕዓት ናይ ሰርጂዮ ኣጉዌሮን ኣተኣማማንነት ናይ ጋብሪኤል ጀሱስን ኣሻቒልዋ እንተሎ፣ ሻቕሎታ ንምቕንጣጥ ግን ንኮስታ ከተፈርሞ መደብ ከም ዘይብላ ኣነጺራ ኣላ። እምበኣርከስ ዝተፈተኹም ክቡራት ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ንስለ ናይ ኩሉ ግዜ ምክትታልኩም፣ ምትብባዕኩምን ነቐፌታኹምን ኣዚና ኢና ነመስግን። ሰሰናዩ።